ሳኒተይ። ሰላም፣ ኣብርሃም ገብረመድህን ይበሃል። ትግርኛ ደራፊ እየ። ሰብ ዓድዋ ተወሊደ። ደሓር ንኣዲስ ኣበባ መፅየ። ትምህርተይ ኣካውንቲንግ እየ ተማሂረ። ኣብ ኣገር ውስጥ ገቢ ታክስ ኦዲተር ኮይነ ይሰርሕ ነይረ። ብ97 ዓመተ ምህረት ናይ መጀመርያ ኣልበመይ ሓበነይ ትብል ኣልበም ኣውፅኤ። ብ2005 መወዳእታ ማቻ ይስምዓኒ ኣሎ ትብል ኣልበም ለቒቐ። ሕጂ ኸኣ ኣብ ሙሉእ ኣልበም ምስራሕ ይርከብ። ናይ መንግስቲ ሰራሕተኛ እናሃለኹ ምሸት ይመሃር ነይረ። ለይቲ ኸኣ ናይት ክለብ ይደርፍ ነይረ። መርዓታት እውን ይሰርሕ ነይረ። ስለዚ ካብ ብቆልዓይ ጀሚሩ ዝተወሰነ ናይ ስነ ጥበብ ተውህቦ ከም ዘለኒ ስድራይ እውን ነግሩኒ ነይሮም፣ ኣዕርኽተይ እውን ደስ ይብሎም ነይሩ ክደርፈሎም ከለኹ። መጀመርታ ኣነ ደርፊ ክጅምር ከለኹ ብናይ ኣሊ ቢራህ ኦሮምኛ ደርፊ እየ ደርፊ ጀሚረ። ኒንዴማ ኒንዴማ ትብል ደርፊ ኣሊ ቢራህ ብጣዕሚ እየ ዝፈትዎ። ኒንዴማ ኒንዴማ ብየ ፌቴን ዳካ ጋራ ፌቴን ባሃ ለጋ ፌቴን ጪሃ ደቢ ነርጉዳ ኢጃኬ በሬዳ ሲወጅን ደበርሱ። ካብኡ ግን ናይ ንኪሮስ፣ ናይ ንተኽለ ተስፋዝጊ፣ ናይ ንፍሒራ። ፍቕረይ ተለመኒ፣ ፍቕረይ ተለመኒ፣ ብሰንኪ ፍቕርኽስ ሞት ከይወስደኒ። ጽቡቕ ደርፊ ቦርደር ወሰን የብሉን። ደርፊ ማነው ኣርት ብተፈጥሮኡ ከምኡ እዩ። ማለት ናይ መሓመድ ወርዲ ሰበርታ ክንሰምዕ ከለናስ ዓረብኛ ስለ ንኽእል ወይ ሱዳንኛ ስለ ንኽእል ኣይኮነን። እቶም ደርፍታት ጽቡቕ ስለ ዝነበሩ እየ ሒዘዮም። ደሓር ግን ትርጉሞም ከተርጉሞም ፈቲነ ማለት እዩ። ኣብ ዝኸድክዎ ዓለም ፍርቂ ሓይለ ኤርትራውያን እዮም ንዓይ። ፍርቂ ሓይለ እዮም። ከመስግኖም እፈቱ። ሰብ ስኢነ ኣይፈልጥን ኣነ ኣብ መድረኻት ማለት እዩ። እና ከምዚ እንዳበልኩ ከም ዝቕጽል ተስፋ ይገብር። ብጣዕሚ እየ ዘመስግነኩም ኤርትራውያን ኣሕዋተይ። ክትወግሕ እዛ መሬት ኣነ እሞ እነሆ ተስፋ። ስነ ጥበብ ከም ሓደ መንግስቲ፣ ነብሱ ዝኸኣለ መንግስቲ እዩ፣ ብኣግባቡ ተተሰሪሕዎ ማለት እዩ። ምናልባት ንዓይ ዝመስለኒ መንግስታት እዮም ዝበኣሱ፣ ፖለቲከኛታት እዮም ዝበኣሱ። ፕሮባብሊ ተባኢሶም ይበኣሱ ይኾኑ እዮም። ኣብ ሓደ ሪትም፣ ኣብ ሓደ ህርመት፣ ኣብ ሓደ ቋንቋ ኢና ንነብር። ሶ፣ እሱ እውን እዩ ኣስተዋፅኦ ገይሩ ዝብል እምነት ኣለኒ። ማለት እቲ ቦርደር ምስ ተኸፈተ ከም ብሓደ ዝራኸብ ዝነበረ ህዝቢ ኢና ተሓዋዊስና። ቀደም እውን ከምኡ ኢና ነይርና፣ በዚ ሕጂ እውን ከምኡ እዩ ክኾን ዝግብኦ። ስለዚ እዚ ናይ ኣርት ሚና ልዑል ነይሩ። ኣነ መሳኒተይ እየ ዝፈቱ። መሳኒተይ ጽቡቕ ትምኒት እዩ ማለት ብዛዕባ ምሳኻ ንመዋእል ክትነብር ትደልያ ብጺት ወይ በዓልቲ ሓዳርካ ተስፋ ዝገብር፣ ጽቡቕ ተስፋ ዝገብር ደርፊ እዩ። ንሱ እየ ዝፈቱ። መሳኒተይ፣ ፍቕሪ መሳኒተይ፣ መሳኒተይ፣ እወ መሳኒተይ፣ መሳኒተይ፣ ማንዛይ መሳኒት፣ ናይ ብሕተይ ጸጋ፣ ህያብ ስልማተይ፣ ከይፈርስ ምታን መናድቕ ፍቕርና፣ ኣደሊና ንርገጽ ባይታ ቃል ኪዳንና። ክትወግሕ እዛ መሬት ኣነ እሞ እነሆ። ኣሕዋትና ክመሃሩ እንዳተገበአ፣ ክሰርሑ እንዳተገበአ፣ ካብ ኩሉ ዓዲ፣ ስፔሻሊ ካብ ኤርትራ እውን፣ ካብ ትግራይ እውን፣ ካብ ዝኾነ ዓዲ ማለት ይፋናቐሉ ኣለዉ፣ ባሕሪ የቋርጹ ኣለዉ። ስለዚ ደው ከነብሎም ኣይንኽእልን፣ ግን ኣትሊስት ኣብቲ ጉዕዞ ስንቂ ንኹኖም፣ ሓቦ ንኹኖም ኢለዮ ንዳዊት ሰለሙን። ሽዑ ንሽዑ ጽሒፍዎ። እቲ ማለት ከምኡ ኢለዮስ ድሕሪ 10 ደቂቃ እዩ ሰሪሕዎ እቲ ግጥሚ። እና ብጣዕሚ እዩ ረዚን እቲ ግጥሚ፣ ብጣዕሚ እዩ ገላጺ፣ ብጣዕሚ እዩ ተስፋ ዝህብ። ድሓር ከኣ ክወግሕ እዩ። ንርእሳ ኢላ እያ ትወግሕ እታ መሬት። ዘይንርእሳ ኢላ እንዳ ኣላ ትወግሕ እዛ ምድሪ፣ ኮክሒ ኮነን ጸላም ዝንተ እለት ካንደይ በሊ። ክወግሕ እዩ ድም፣ ክወግሕ እዩ፣ ክትወግሕ እዛ መሬት ኣነ እሞ እነሆ ተስፋ ይረኣየኒ ማዶ። ዳዊት ሰለሞን ንፉዕ ገጣሚ እዩ። ብኣይ ምናልባት ዘይፈልጦ ትግርኛ፣ መቕሉመት ናይ ኣጥባትኪ መትኮብ ዑፍ መስላ ተዓዲልኪ ዝብል ግጥሚ ኣሎ። ንዓይ ሓድሽ እዩ። ኣነ መቕሉመት ኣብ ናይ ለቖታ ጫፍ መእሰሪ እየ ዝፈልጥ፣ እወ፣ ንእሽተይ ዊጥ ዝበለ። ሕጂ ንሱ ወሲድካ፣ ካብኡ ክንደይናይ ገፊሕን ዘይሰራሕናሉን ቋንቋ ከም ዘለና ተረዲእኒ። ክትወግሕ እዛ መሬት ኣነ እሞ እነሆ። ናተይ ገምጋም ይዓቢ ከም ዘሎ መርኣይ፣ ንኣብነት ናብቲ ናይ ዩትዩብ ቪዋት እንተኸድካ፣ እቶም ዝመርሑ ዘለዉ ምስልታት ናይ ትግርኛ እዮም። ሶ ኣብቲ ሚውዚካሊ፣ ኣብቲ ህርመት፣ ናብቲ ምውሃድ ጽቡቕ ኣለና ማለት እዩ። ንእሽተይ ክእረም ዝግብኦ ኣብ ትሕዝቶ፣ ኣብ ግጥሚ ስንፍና ይረአ ኣሎ ማለት፣ እቲ መልእኽታት፣ እቲ ደርፍታት ሲ ኣብ ዜማን ምስልን ጥራሕ ይኾን ኣሎ። ክትወግሕ እዛ መሬት ኣነ እሞ እነሆ። ከም ሓደ ስነ ጥበባዊ ግለሰብ፣ ኣብ ሰላማዊ ቦታ ኮይነ ክሓስብን ክሰርሕን ስለ ዝደለኹ፣ ማለት እቲ ዘሎ ተኡ ዘሎ ነገር ንእሽተይ ስክፍታ ስለ ዘሕደረለይ ናብ ዓደይን ናብ ህዝበይን መጽየ እምበር ኩሉ ዓደይ እዩ። ዘይንርሳይላንድ ኣላ ትወግሕ እዛ ምድሪ፣ ኮክሒ ኮነን ጸላም ዝንተ እለት ካንደይ በሊ። ክወግሕ እዩ ድም፣ ክወግሕ እዩ፣ ክትወግሕ እዛ መሬት ኣነ እሞ እነሆ ተስፋ ይረኣየኒ ማዶ።